سلام تعنا هبلنا تخطاتتي لهم تلفزيون نحزي زحرنا يوم زيناتات دهاي لهم يحيزنا لكم قريبنا لنا لايك شيرن سبسكرايب ناغوركم نختكتاتلنا بخبر بمعدام حزي نابزر زرم كنسجر The Peace Prize for 2024 to the Japanese organization Nihon Hidankyo. ሽልማት ኖቤል ሰላም 2024 ካብ ሂልቂት ሂሮሽማን ናጋሳኪን ንዝድሓኑ ጃፓናውያን ተዋሂቡ ሽልማት ኖቤል ሰላም 2024 ነቶም ካብ መጥቃዕቲ አቶሚክ ቦምብ ብህይወት ዝተረፉ ጃፓናውያን ተዋሂቦሎም እቶም አባላት ኒሆን ሂዳንኪዮ ተዋሂሉ ዝፍለጥ ማሕበር ዝኾኑን ሽልማት ኖቤል ሰላም ረኺቦም ዘለውን ጃፓናውያን ካብቲ ኣብ 1945 አሜሪካ ኣብ ልዕሊ ሂሮሽማን ናጋሳኪን ዘውደቐቶም ኒኩሌራት ነታውክታት ብህይወት ዝተረፉ እዮም እቲ ጉጅለ ኒኩሌራዊ አጽዋር ሙሉእ ብሙሉእ ካብ ገጸ ምድሪ ንኽእለ ጻዕርታት ብምክያድዩ ነቲ ሽልማት በቕዮ ዘሎ ኣብ መንበር ኮሚቴ ኖቤል ኖርዌይ ዝኾኑ ጆርገን ዋትን ፍሪድነስ እቶም መለስተአውያት ዝኾኑ ጃፓናውያን ኒኩሌራዊ ነውሪ ኣብ ምፍጣር ዓብይ አበርክቶ ዝገበሩ ምዃኖም ገሊጾም እንተኾነ ግን እቲ ኒኩሌራዊ ነውሪ ኣብዚ እዋን እዚ ሓያል ጸጥቲ ኣጋጢሙ ከም ዘሎ ብምጥንቃቅ ኒኩሌራዊ አጽዋር ንኻልኣይ ግዜ ኣብ መዓላ ኸይውዕል ኣብ ምግባር ንዝገበርዎ ምስክርነታዊ ጎስጓስ ንኢዱ እቲ ኣብ 1956 ዝተመስረተ ማሕበር ኣብ መላእ ዓለም ንዝርከቡ ካብቲ ህልቂት ዝተረፉ ሰባት ብዛዕባ እቲ ዝሕዝን መቕዘፍቲ ከምኡውን ምትኳስቲ ኒኩሌራዊ አጽዋር ዘስዕበሎም ስቃይን ምስክርነቶም ንዓለም ከካፍሉ ዝጎስጎሰ እዩ እቶም ተሓለቕቲ 10 ዓመት ድሕሪቲ ኣብ ልዕሊ ክልተ ከተማታት ጃፓን ዝወረደ ዓመዓት እዮም ንጥፈታቶም ጀሚሮም ቅድሚ ሕጂ እውን እቲ ጉጅለ ኖቤል ሰላም ክወሃብ ብዙሕ ግዜ ተሓፂኑ ይርኢ ብፍላይ ኣብ 2005 ዋላ እኳ ይተዓወት በቲ ኮሚቴ ኖቤል ስሙ ተጠቒሱን ተመጉሱን ነይሩ በቲ ብ6 ነሓሰ ኣብ ልዕሊ ሂሮሽማ ዝወደቀ አቶሚክ ቦምብ ኣስታት 140,000 ከም ዝተቐተሉ ዝፍለጥ እዩ ኣብታ ድሕሪ 3 መዓልታት ተመሳሳሊ ዕጫ ዝገጠማ ናጋሳኪ ድማ ብውሕዱ 74,000 ሰባት ብሃንደበት ተቐዚፎም እዮም እቲ ፍጻመ እታ ኣብ ጎኒ ናዚ ጀርመንን ፋሽስት ጣልያንን ተሰሊፋ ዝነበረት ጃፓን ብወግዒ ኢዳ ክትህብ ዘገደደን ካልኣይ ውግዕ ዓለም ከብቅዕ ዝገበረን ነይሩ ሓደ ካብ ማንታ መራሕቲ ናይ ማሕበር ዝኾነ ተሾዩኪ ሚማኪ ብዛዕባ ሽልማት ኣብ ጃፓን ኣብ ዝሃቦ ብንብዓስ ዝተሰነየ ግብረ መልሲ እዚ ክኸውን ኢለ ፈጺመ ሓሲበ ኣይፈልጥን ከም ዝበለ AFP ጸብጺቦሎም ኣብዚ ዓመት ነቲ ሽልማት ንምርካብ 197 ውልቀ ሰባትን 89 ውድባትን ዝርከብዎም 286 ሕጽያት ቀሪቦም ነይሮም ኣብ ኣገዳሲ ጸፍሒ ሓላፍነት ዝርከቡ ከም ኣባላት ሃገራዊ ባይቶ ወይ ፓርላማን ሰበስልጣን መንግስትን ዓለም ለኻውያን ኣብያተ ፍርድን ዝርከብዎም ውልቀ ሰባትን ትካላትን ሕጽያት ተሸለምቲ ከቕርቡ ይኽእሉ እዮም ሽልማት ኖቤል ሰላም 2023 ንኢራናዊ ተሓላቂት መሰላት ደቂ አንስትዮ ናርገስ መሐመዲ ከም ዝተወሃበ ይዝከር ኣብ ኢትዮጵያ ይፍጸም ንዘሎ ግሰት ሰብኣዊ መሰላት ማሕበረሰብ ዓለም ስጉምቲ ንኾስድ ጻውዒት ቀሪቡ 45 ሃገራት ዝሓቆፈ ጉጅለ ኣብ ኢትዮጵያ በዝሒ ግሰት ሰብኣዊ መሰላት ብዝምልከት ስጋት ብምግላጽ መንግስቲ ኣብ ሰላማዊ ልዝብን ዘተን ንኽዋፈርን ንኣህጉራዊ ሓገዛት ሙሉእ ክጥቀመሉና ተሓሳሲቡ ብቅድሚ ትማሊ ኣብ መበል 57 ኣኼባ ባይቶ ሰብኣዊ መሰላት ሕቡራት መንግስታት ኣብ ዝተወሃበ ሓበራዊ መግለጺ ኣብ መላእ ኢትዮጵያ ንዝርከቡ ቀጻሊ ቡድሆታት ኣብ ዘጉልህሉ እዋን ገለ ኣወንታዊ ምዕባላታት ከም ዘሎ ፍሉጥ እዩ እቲ መግለጺ ኣብ ክልል ኣምሓራ ኣዋጅ ህጹጽ እዋን መልዓሉ ብሓጎስ ብምቕባል ኩሎም ወገናት ኣብ ሰላማዊ ልዝብን ዘተን ንኽዋፈሩ ተወሳኺ ጥሕሰት ከይፍጸምን ኣብ ኣምሓራን ኦሮምያን ሰላም ክምለስን ኣተባቢዑ ይኹን እምበር እቲ ጉጅለ ዘይዕዱን ማእሰርትን ቅትለትን መጉዳእቲ ሲቪላትን ስቃያትን ብግዴታ ምጥፋእ ጸቶ ዓመፅን ኣብ ልዕሊ ሲቪላውያን ንብረት ዝፍጸም መጥቃዕትን ሓዊሱም ብመንግስታውያን ዘይመንግስታውያን ተዋሳእቲ ዝፍጸም ግሰት ሰብኣዊ መሰላት ይፍጸም ምህላዋ ገንዚቡ እቲ መግለጺ ብዛዕባ ኣብ መሰል ሓሳብካ ብነጻነት ምግላጽን ሰላማዊ ምትእኻብን ምዕፋን ድምፂ ጋዜጠኛታት ሲቪላት ማሕበራትን እውን ክስክፍታታት አልዒሉ እዩ እቲ ካብተን ሃገራት ዝወፀ መግለጺ ኢትዮጵያን ሳልሳይ ግዜ ኣባል ባይቶ ሰብኣዊ መሰላት ሕቡራት መንግስታት ኮይና ከም ዝተመረጸት ድሕሪ ምግላጹ ሓደ መዓልቲ ደንጉ እዩ እተን ሃገራት ዘላቂ ሰላም ንምፍጣር ንውዕሊ ሰላም ፕሪቶሪያ ምኽባር ወሳኒ እዩ ብምባል ኩሎም ወገናት ኣብ ትግራይ ዝተበጽሐ ምቁራጽ ተጻብኦታት ድንጋጌታት ንክኽተሉ እውን ጸዊዐን ኢትዮጵያ መሰጋገሪ ፖሊሲ ፍትሒ ምቕባል ኣፍልጦ ኣብ ዝሃባ ሃገራት መንግስቲ ምስ ኣህጉራዊ ደረጃታት ዝስማዕማዕ ተኣማንነት ዘለዎም ንግዳያት ማእኸል ዝገበረ ግልጽን ናጻን መስርሕ መሰጋገሪ ፍትሒ ንኽረጋገጽ ኣተሓሳሲቦም እቲ ጉጅለ ሰበስልጣን ኢትዮጵያ ካብ ቤት ጽሕፈት ላዕለዋይ ኮሚሽን ሰብኣዊ መሰላት ሕቡራት መንግስታት ዝርከብ ቴክኒካዊ ሓገዝ ብዝለዓለ ደረጃ ንኽጥቀመሉ እውን ጸዊዑ ቀጻሊ ምክትታልን ጸብጻብን ብዛዕባ እቲ ኩነታት ከም ዘድሊ እውን ኣስሚሩሎም
ብሔራዊ ባይቶ ዓባይ ትግራይ ባይቶና ንኣመራርሕኡ ከም ዝኣገደ ፍሊጡ ብሔራዊ ባይቶ ዓባይ ትግራይ ባይቶና ድሕሪ ስምምዕ ፕሪቶርያ ብቃልሲ ጀጋኑ ኣባላቱን ሰፋሕቲ መድረኻትን ህዝባዊ ዋዕላታትን ብምክያድ ድሕሪ ጽንተት ዳግም ውዳብኡ ብምሕያል ወለደና ዝሕበነን ዘነቓቕሕን ድሙቕ ጉባኤ ከካይድ ክኢሉ ኢሉ ኮይኑ ግና ነዚ ብሔራዊ ውዳበ ክመርሑ ዝተሰየሙ ኣባላት ጽባሕ ጉባኤ ንብጾቶም ወይ ድማ ንሓቀኛ ብሔራዊ ተቓልስቲ ተጓጃጅሎም ንምጥቃዕን እቲ ውድብ ዝኾነ ውድባዊ ምንቅስቓስ ከይገብር ኣሲሮም ብምሓዝ ኩሎም ቢሮታት ክዕጸው ብምእዛዝ ውዑይ ምንቅስቓስ ውድብና ንድሕሪት ከዊሶም እዮም እዙይ ንምዕራይ ጀጋኑ ኣባላትና ዲያስፖራ ነጋዶ ፖለቲከኛታትን ዓበይቲ ሰባትን ምዒዶም ክሰምዑ ስለ ዘይከኣሉ እቲ ውድብ ፕሮግራሙ ብኢድ ወነኖም ናብ ሓንቲ ኢትዮጵያ ቀይሮም ናብ መሳርሒ ብልጽግናን ቁጽሪ 2 ሕወሓትን ብምስኳዕ ናብ ዘይዳ ሶምኣትዮም ናይ ለውጥ ሓይል ኢና ብምባል አንጻር ክብርታት ባይቶና ይኸይዱ ስለ ዘለዉ ልዕሊ 1500 ኣባላት ባይቶና ፌርማ ብምትእኻብ ህጹት ጉባኤ ክጽዋዕ ናብ ቦርድ መረጻ ከም ዘመልከቱ እውን ገሊጾሎም ፌርማ ዘእተው ኣባላትና ዝተዓጸው ቢሮታት ከም ዝኽፈቱ ብዓላማ ደው ዝበሉ ስራሕቲ ውድብና ከም ዝጅመሩ ኣብ ቀረባ ናብ ጉባኤ ከም ዘምርሑን ነቲ ቦርድ ብምስርዓት ኣፍሊጦም ብሕጋዊ መንገዲ ኣብ ምንቅስቓስ ይርከቡ ዝበለ ባይቶና ነዚ ስዒቡ ኣብ መላእ ትግራይን ኣዲስ ኣበባን ዝርከቡ ኣባላትና ዓሚቕ ምክክርን ዘተን ድሕሪ ምክያድ ጊዜያዊ መተሓባበርቲ መሪጾም መሓውርቲ ውድብ ክሳብ ወረዳ ጣብያን ቁሸትን ንኽዝርጋሕ መተሓባበርቲ ከም ዝሓረየን ንቦርድ መረጻ ንኣባላቱን ንህዝቢ ንምፍላጥ ኣገዳሲ ኮይኑ ከም ዝረኸቦን እውን ኣብቲ ዘውፅኦ መግለጺ ኣመልኪቱ ነቲ ውድብ ብዓላማ ንድሕሪት ዝመለሱ ካብ 11 ዘይወዝሑ ውልቀ ሰባት ጀጋኑ ኣባላትና ብዝገብርዎ ዘለዉ ዘይሕለል ቃልሲ ተቃሊዖም ካብ ኣባል ሙሉእ ብሙሉእ ከም ዝተነጸሉ እናፍለጥና ውድብና ኣብ ቀረባ ናብ ሙሉእ ቁመንኡ ተመሊሱ ሞተር ብሔራዊ ቃልሲ ወለደና ከም ዝውልዖን ንህዝብናን ንደገፍትናን ክነበስር ንፈቱ ኢሎም ኣብ ወረዳ እንደርታ ጣብያ ደርጋ ዓጀን ቁሸት ጎንደለ ዓሪፉ ሓዲሩ ዝነበረ ወራር ዕስለን በጣም ናብ ክልል ዓፋር ከም ዝተመለሰ ተፈሊጡ ምስ ክልል ዓፋር መዋሰንቲ ዝኾና ወረዳታት ጽራቅ ወንበርታ ኣጽቢ ጻዕዳ ኣምባም ሳዕስዕ ጉለ መኸዳም ኢሮብ ኣብ ወሰና ወሰን ፈተሽ ንክግበር ብፍላይ ናይ ኣንበጣ ባህርያት ብዝሓለፈ ዝኸደሎም ወይ ዝኣተወሎም በርታትን መንገድታትን ስለ ዝጥቀም ኣብዚአን ፍሉይ ፈተሽን ጥንቃቐን ንክግበር እቲ ግብረ ሓይል ተሓሳሲቦሎም ወራር ዕስለን በጣ ኣብ መዋሰንቲ ክልል ዓፋር ዝኾና ወረዳታት ዘዋዶ ትግራይ ራያ ዓዘውን ጨርጨርን ትማልኣት ይምንባሩ ዝከር እዩ ለሙ ድማ ኣብ ዘዋዶ ምብራቅ ትግራይ ወረዳ እንደርታ ደርጋ ዓጀን ቁሸት ጎንደለም ኣብ ዝተባሃለ ቦታ ኣትዩ ነይሩ እዩ ክቡራትን ክቡራንን ተኸታተልትና ንሕዚ ዝሓዝናዮም ዜናታት ዳሃይሎሙ ነዚኦም ይመስሉ ነይሮም ሰላም ደሓን ኩኑ